ሰላም ክቡራት ተኸታተልቲ ከመይ ተቐኒዩ እዚ ኣብ ሃርሞኒ ሚድያ ንፍኖ ናይ ዜና መጽሔት መደብ ኮይኑ ኣብዚ ናይ ዞምን እዚ ከዓ ክልተ ርእስቲ ከም ልሙድ ሒዘልኩም ቀሪበ ኣለኹ እቲ ቀዳማይ ኣርእስቲ ነዚ ኣብ ዝሓለፈ ዓመት ዝነበረ ናይ ሚግራሆም ዝፈርከተ ኣሰራርሓ ዝፅብፅብ ገምጋም ኮይኑ ኣዝዩ እቲ ቁፅሪ ናይ ኩሉ እቲ ዝሃብዎ ፍቓድ ብክንደይ ከም ዝቐነሰ ዜግነት ካልእ ኩሉ እንታይ ከም ምንባሩ እቲ ምክንያታትን ንዕኡ ክንዛረበሉ ኢና ኣብ ናይ ሚግሬሽን ጉዳይ ከይወፃእና ከዓ ኣብዚ ሳለስቲ እዚ ጌጋ ዝኾነ ሓበሬታ ብብዝሒ ክሰራጨው ዝረኣኽዎ ብዛዕባ ናይ ፋሚሊ ምጥርናፍ ጉዳይ እቲ መስርሕ 3 ወርሒ ኮይኑ ዝብል ስጋዕ 3 ወርሒ ተቐይሩ ገለ ተባሂሉ ዝበሃል ኣሎ እሞ እንታይ እቲ ኮይኑ ዘሎ ንዕኡ እውን ከነብሮ ኢና ተመሊስና ከዓ 2026 ኣብ ሰፕተምበር ወርሒ ኣብ ሽወደን እቲ ዝዓበየ ምርጫ ክካየድ ስለዝኾነ እዚ ፖለቲካ ናይዚ ሃገር ናበይ ይኸይድ ኣሎ እቶም ተመሪፆም ዘለዉ የማናውያን ብብዝሒ ወፃእተኛታት ኣብ ምፅላእ ዝኸድዎ ዘለዉ ኣገባባት ሕግታት ከመይ ይቕየር ኣሎ እንታይ ክንገብር ይግባአና ነቲ ተዋሂብና ዘሎ መሰላት ናይ ምምራፅ ከይመረፅካ ምትራፍ ዘስዕቦ ነገር እንታይ ምዃኑን ብዛዕባኡ ከዓ ኣብቲ ካልኣይ ኣርእስትና ክንዘራረብ ኢና ቅድሚ ዝኣገረ ግን ናብቲ ቀዳማይ ኣርእስትና ክንምለስ እሞ ኣብቲ ቀዳማይ ኣርእስትና ከምቲ ኩሉ ሻዕ ናባኹም ነብሎ እቲ ሓበሬታ ካብቲ መርበብ ሓበሬታ ምንጩ እንዳረኣናያ ክንዘራርብ ምእንቲ እዚ ኣብ ሳለስቲ ዘውፅኦ ሚግራሆም ዝፈርከት ፀብፃብ ኮይኑ ዝወሓደ መንበሪ ፍቓድ ኣብ ዝሓለፈ 2025 ዓመት ከም ተዋሃበ እዚ ከዓኒ እንታይ ማለት እዩ ወል ናይ ዝተፈላለየ ስታስቲክስ ክሪአኩም እንዴ ብኸመይ እዩ ቀኒሱ እንታይ ኮይኑ ብድልየቶም ኣብዚ ዓመት እዚ ናይ ዝተመልሱ ቁፅሪ ሰባት ከዓ ካብ ሽወደን ዝወፁ 9200 ክኸውን ከሎ ዝዓለ ዓመት ሙሉእ ከዓ 89,000 ከባቢ መንበሪ ፍቓድ ከም ዝሃቡ እቲ ዝኾነ ምክንያታት ከዓ እንታይ እዩ ብዝርዝር ኣብዚ ሓደ ብሓደ ክንሪኦ ኢና ኣብ ዝሓለፈ 2024 ዓመተ ምህረት 94,000 መንበሪ ፍቓድ ክህቡ ከለዉ ኣብዚ ዝሓለፈ ዓመት 2025 ከዓ 89,000 ሂቦም እንታይ ማለት እዚ ከባቢ 5,000 ጎደሎ ሂቦም ማለት እዩ መንበሪ ፍቓድ እዚ እቲ ናይ ስራሕ ፍቓድ ዝነበሮም ምሕዳር ካልእ ብዙሕ ብዙሕ ነገራት ዝሓወሰ ክኸውን ከሎ ሓደ ካብቲ ኣገዳሲ ዝበሃል ከዓ እዚ ናይ ዜግነት ጉዳይ ንብዙሓት ሰባት ተንኪፉ ስለ ዘሎ ኣብዚ ጉዳይ እዚ ከዓ ደጋጊምና ንዛረበሉ ዘለና ስለዝኾነ ኣዝኹም ከዓ ትሻቀሉሉን ብዙሕ ግዜ ደደው ኢልኩም ትሓቱና ወረቃቅትኩም እቲ ሕቶታት ዝመፀኩም ተምፅዎ ካብ ዳሕራይ እዚ ጌጋ ዝሪኦ ዘለኹ እንታይ እዩ ኣብ ሓደ ጀሚርካ ናብ ሓደ ከይድካ ዝመፅእ ጌጋታት ክጅመር ከሎ ናብ ብቑዕ ዝኾነ ኣፍልጦ ደይ ምህላው ምኻድ ንኣሽቱ ጌጋታት እንኳ እንታይ ዝበሃል ዘሎ ኣብ ጥቓት ከደሎ ቆልዓ ይተበክል እዩ ዝበሃል ንእሽተይ ጌጋ ኣብ ዝደልይሉ ዘለዉ ግዜ ኣይ እዚኣ ዝተሓንያ ኢልካ ትገብሮ ጌጋታት ክበት ሳዕቤናት ይስዕብ ስለ ዘሎ ናይ ኣዝዩ ብዙሓት ሰባት ሽግር ከም ዝፈጠረ እዚ ከዓ ትሪእዎ ኣለኹም ኣብ 2024 ከባቢ 76,000 መንበሪ ዜግነት ዝወሰዱ ሰባት ነይሮም ኣብ ሓደ ዓመት ኣብዚ ዝሓለፈ ዓመት ግን 52,000 ሰብ ጥራሕ ወሲዱ እንታይ ማለት እዩ እዚ ከባቢ ክንደይ ሽሕ ሰብዎ 20,000 ሰብ መንበሪ 24,000 ከባቢ ዜግነት ጎዲሉ ማለት እዩ 24,000 ከዓ ዝጎደለሉ ምክንያት ሓደ ናይ ኣይደንቲቲ ምቁፅፃራት ሪርና የብሉሎ ጌጋ ኣብቲልካ ጌጋ ኣብዚ ዝበሃል እቲ ካልእ ናይ ውትድርና ነርካ ዝበሃል ኩሉ ኣምፂኦም ፀብፃባት ተሪኢኹም ሕጂ ብሓፈሻ ኣብ 2024 እንታይ እንዳኾነ ኸይድ ኣሎ ትሪእዎ ኣለኹም ብኣንክኒኒ ፋሚሊ ምጥርናፍ እቲ ሓንቲ ድወስኸት እዚኣ 25,000 ሰብ ኮይኑ ዓሚ 24 ዝነበረ እቲ ካልእ ግን ረኣይዎ ኣብዚ ኣርቢ ስማርክናድ 22,000 ወሲዶም ዓቢ 27 ነይሩ እዚ ካብ ኢዩ ሰጊሮም ዝመፁ ካልእ ኤውሮጳ ዝነበሩ እዚ ወሲኹ ከባቢ 11,000 በፂሑ ቅድሚ ዓሚ 7,000 ገለን ዝነበረ ዕቁባ ረኣይዎ 15,000 ኣብ 2024 እቲ ሕጊ ተሪሩ ስለነበረ 15,000 ነይሩ ሕጂ ግን 12,800 3,000 ሰብ ጎዲሉ ማለት እዩ ብመፅናዕቲ ትምህርቲ ዝመፁ እውን ከምኡ ጎዲሉ 18,000 ፈረቓን ዝነበረ 16,300 ኮይኑ እዚ ዓድና ክንምለስ ኣይንኽእልና ሽግር ኣለና ገለ ኢሎም ቨርክስታልየት ሴንደር ዝበሃል ናይ ኣተገባብራ ዕንቅፋት ማለት እዩ እሱ ዝበሃል ከዓኒ ካብ 784 ሂቦም ዓሚ ሕጂ ግን 642 2025 ማለት እዩ ቅድሚ ዓሚ ማለት እዩ ስለዚ ጠቕላላ ናይ ዝሃብዎ ቅድሚ ዓሚ ዝነበረ 93,000 ሎሚ ግን 88 ዜግነት ግን ረኣዩ ኣብ ሓደ ዓመት ፍልል ይረኣዩ ሕጂ ዜግነት
65,000 ሂቦም ነይሮም ኣብዚ ኣብ 2024 ኣብዚ ግን ዳርጋ ፍርቂ 38,000 እዮም ሂቦም ኣብ 2025 ስለዚ እቲ መንፀጊ ምክንያት ከዓ ኣዝዩ ደቀቕቲ ስለ ዝኸውን ዘሎ ኣብዚ ኣዝዩ ጥንቃቐ ከድሊ ብዙሕ ግዜ ንብል ኣለና እሞ ግን ስቲል እቲ ሰብ ዘሰይም ዓይነት ጌጋታት ገይሮም እዮም ኩሉ ሻዕ ዝመፁ እቲ ጌጋታት ኣብ ዕድመ እቲ መልሲ ዝውሃብ ኣእማኒ ድየ ኣእማንን እቲ ቅድሚ ሕጂ ፕሮቶኮልካ ዝነበረ እቲ ሕቶታት ቀለልቲ ዝመስል ሕቶታት ዝሓቱኻ እሞ ናብ ካልእ ሰበብ ዘምፅእ ኣብነት ብዙሕ ግዜ ህበ ፓስፖርት ከተውፅእ ከለካ እንታይ ርኢኻዮም ዝበሃሉ ሰባት ኣይ ናይ ጣዕሳ ፈሪመ ተልካ ዝተዓሪቐ ማለት እዩ እሞ ኣይትበሎም ይበሃል ናይ ጣዕሳ ኣይፈረምኩም ዘይበሉ ሰባት ከዓ እሞ ቀደም ሓሲኻና ኢኻ ማለት እዩ ብሕጊ ወፂኻ ነርካ ማለት እዩ እምበር ብሕጊ ዘይወፀ ሰብ ናይ ጣዕሳ ከም ድፍርም ኢና ንፈልጥ ኢሎም ዝመለሱሎም ሰባት ኣለዉ ስለዚ እቲ ዲቴይልስ ናይቲ ገባብ ዘይትፈልጦ ትኾንካ መሲልዎ ጥራሕ ሰብ ስቑኢሉ እንተፅሒፍዎ ነቲ ሕጊ ከይፈለጠ ሳዕቤኑ ግን እቲ እሳቶም ከዓ መሲልዎም ኣይኮነን እቲ ቀፃሊ ነሪአኩም ነገር ኣሎ ሊፎስ ዝበሃል ላንድ ኢንፎርሜሽን ካንትሪ ኦፍ ኦሪጂን ኢንፎርሜሽን ኩሉ ሻዕ ነቶም ምናልባት ኣፍልጦ ዘድልየኩም ሰባት ናይ ኤርትራ ዜግነት ዝምልከት ንኣብነት እንታይ ከም ዝገብሩ ከሪአኩም ክፍትን እየ ብዚ ረኣይዎ እሞዚ ሕጂ ኣብዚ ንሪኦ ዝነበርና ናይ ሚግራሽን ስፈርከት ዌብሳይት ኬድና ናይ ኩሉ ሃገራት ዝገብርዎ ማለት እዩ ኣብ መጀመርያ ሚግራሽን ስፈርከት ዌብሳይት ምስ ከድኩ ኣብዚ ከይደ ሽዑ ኣብቲ ብዛዕባና ዝብል ኦም ሚግራሽን ስፈርከት ኣብ ዝብል ኬድካ ናይ ኩለን ሃገራት ኣብዚ ድሓን ከይደ ሊፎስ እንተኢለ ሊፎስ እንታይ ማለት እዩ ላንድ ኢንፎርሜሽን ማለት እዩ ላንድ ኢንፎርሜሽን ማለት ናይ ኩለን ሃገራት ሓበሬታ ዝእክብሉ እዩ ሕጂ እቲ ዳታቤዝ ንኣብነት ኣብዚ ከይደ እንታይ ክብል እየ ሜድቦርያርስካብ ኤሪትሪያ ኦኬ ሜድቦርያርስካብ ምእንቲ ክትሪእዎ እዚሲ ኣዝዩ ኣገዳሲ ስለዝኾነ ዝኾነ ሰብ ፅባሕ ንጎ ገለ ክደሊ ከሎ እቶም ሃንድለይ ጋርስ እንታይ እዮም ዝርዩ ካበይ ሪኦም እዮም ነቲ ንብሎ ዝኣምኑናን ዘይኣምኑናን ሰብ ክፈልጥ ኣለዎ እንድሕር ዳእሱ ደይትፈልጥ ኮንካ እዘን እሳቶም ነትብኡ ዘንበብዎ ሪኦም ንሕና ዘለና መረዳእታ ከምዚ እዩ ዝብል እስኻ ዝበልካና ግን ከምዚ እዩ እዚስ ከመይ ገይሩ ከምኡ ክኸውን ክኢሉ ይብልካ ሕጂ ነዚ ዝብለኩም ዘለኹ እቲ ሃንድለይ ጋር እቲ ኬዝ ኦፊሰር ናበይ ዝኣቱ ራእይዋ እዚኣ ሕጂ ወል ናብኣ ኣቲኹምሲ ነፍሲ ወከፍ ሰብ ኣብኡ ኣትዩ ክረኽቦ ክእል እዩ እሱውን ከንብቦ ክእል እዩ ሽዑ እቲ ሶም ዝፅበዩካ መረዳእታ ሒዝካዮ እንተለካ እዚ ትሪእዎ ኣለኹም ሊፎስ ካንትሪ ኦፍ ኦሪጂን ኢንፎርሜሽን ነናይ ሃገራት ኣሎ ኣብዚኣ ከይደ ኤሪትሪያ ኢለት እዚኣ እሞ ክሕዘያ ቅድም ንዳሕራይ እዛ ቁፅሪ ኩለን ዶኩመንትና እምበር ኣለዎን ንዳሕራይ ኣብዚኣ ከይደ ኤሪትሪያ ጥራሕ ተኢለ ተፅሒፈ ብዛዕባ ኤርትራ ክንደይ ፋይል ኣሎ ክትሪእዎ ኢኹም ሕጂ ንዕኡ እዮም ወላ ሕማማት ኣብ ኤርትራ መድሃኒት ዘለዎን ዘይብሉን ሕማማት ዝምልከት ክንደይ ዶኩመንት ኣለዎም ብዛዕባ ኤርትራ ጥራሕ 925 ዶኩመንት ኣለዎ እቶም ሃንድለይ ጋር ነዚኦም ደንብዎ ናይ ኩለን ሃገራት ዝመፀ ኢኻ ብዛዕባ ደቂ ኣንስትዮ ብዛዕባ ህፃናት ብዛዕባ መሳርያ ዝሓዙ ሓይልታት ናይ ጉዳይ ናይ ኤትኒክ ግሩፕ ናይ ሓደ ዓይነት ፆታ ዝበሃሉ እዞም ናይ ጋዜጠኛታት ናይ ሃይማኖት ጉዳይ በብናቱ ዘርዚርዎ ኣሎ በብናቱ ኣቕሪቦም ኣለዉ ስለዚ እታ ዝደለኽዋ ዶኩመንት ፋይል ቁፅሪ እዚኣ መስእትኽዋ ረኣይዋ ሕጂ ነዚኣ ናይ ዜግነት ዝምልከት ኩሉ ሻዕ ነዚኣ እዮም ድውከሱ ሕጂ እንታይ ማለት እዩ ናብዚኣ እሞ ንኺድ ረኣይዋ እዚኣ ፋይል ተኸፊታ ደላ እንተሪኢኹማ ሕጂ ኣበሎ እዚኣ ምስ ተኸፍተት ምናልባት ትረኣየኩም ትውሉን ኣይፈልጥን እስከ ኣበሎ እዚ ወል ኦኬ ከም ዶኩመንት ተኸፊቱ ስለ ዘሎ ፒዲኤፍ ስለ ዝኾነ ከይረኣይ ይኽእል እዩ ምናልባት ኦኬ እዚ ይረኣየኩም ሁሉ ተስፋ ገብር ሕጂ እዚ ካንትሪ ኦፍ ኦሪጂን ኢንፎርሜሽን ተኸፊትካዮ ፓስፖርት ናይ ኤርትራ ከመይ ጌርካ ይውፃእ ገለ ኩሉ ዝርዝር ዘለዎ እዩ እዚ ዶኩመንት እዚ ሕጂ ፒዲኤፍ ኸውን ስለ ዘሎ ክፈት ስለዘየለ እዚ ግን ኣቲኻ በዚኣ ተኽልካ እንታይ ትገብር ከመይ ተውፅእ ታሴራ ከመይ ይውፅእ ፓስፖርት ብኸመይ ይወፅእ መሰኻኸር ምምሕዳር ሕጂ ዝኩሉ ብኸመይ ኣውፂኻዮ ድብልካ እቲ ብዚ ዘሎ ሓበሬታን እቲ ብደሎ ንኽረአ እዮ እንድሕር ዳ ዝኾነ ሰብ ክፅሕፍ ኮይኑ ነቲ ሓበሬታ ከይዱ ካብቲ ምንጪ ኣብኡ ዘሎ ዘይፈልጦ ተኮይኑ ዝመሰሎ ተፅሒፉልካ ኣክድ ዝጠቕመካ ክጎዳእካ እዩ ስለዚ ሕጂ እውን እቲ ዜግነት ቁፅሪ ዝጎድል ዘሎ ዘምፆ ዘረባ እዩ እታ ካልአይቲ ርእስቲ ክንዛረበላ ድበልና ወደናዊ ኮንካ ኣብ ወፃእ ትቕመጥ ተኾንካ ኣብኡ ነባራይ እንተኾንካ እሞ ሓዳር ጌርካ ነቲ ሓዳር ዝገበርካላ በዓልቲ ቤትካ ናብ ሽወደን ሒዝካያ ክትግዕዝ ትደሊ እንትኾንካ
ቅድሚ ሕጂ ነዊሕ ስለ ዝነበረት ፕሮሰስ እሞ እዚ ነዊሕሎ ኣፅንዕዎ ስለ ዝበሎም መንግስቲ እዚ ጉዳይ እዚስ ናይ ቤተሰቦም ዘምፁ ሽወደናውያን ኣብ ደገ ዝነበሩ ኣቃላጥፍዎ ዝበሃል ካብ መንግስቲ ስለ ሪኮመንዴሽን ተዋሃቦም እንታይ ቃል ኣትየምሎም ሕጂ ኣብ ውሽጢ 9 መዓልቲ ክንውድኣልኩም ኢና ኩሉ ብኤሌክትሮኒክ መሊእኩም ዲጂታል ኣንሶክኒኛር እዚኣ ሓዝዋ ኩሉ እያ ብወረቐት ምእታውን ብዲጂታልን ከባቢ 6 ወርሒ ፍልል የምፅእ ዝብል ሓበሬታ እዮም ድህቡ ስለዚ ካብ 12 ጃንዋሪ ጀሚሩ ንመን እዮም ሽወደናውያን ኣብ ወፃእ ዝነበሩ ሕጂ ውላድ ኣለዎም ኣትሊስት 1 ዓመት ብሓባር ዝነበሩ ክኾኑ ኣለዎም ውላድ ተደይብሎም 2 ዓመት ብሓባር ዝነበሩ ክኾኑ ኣለዎም ኣብኡ እቲ ሓዳሮም ሕቶ ምልክት ክህልዎ የብሉን እዚታት ኣረጋጊፆም ኣብ ውሽጢ 9 መዓልቲ ክህቡ ቃል ይኣትዉ ኣለዉ እዚ ግን ነዚ ብዝኾንካ እስኻ ስድራ ቤትካ ካብ ደገ ከተምፅእ ተልካ ኣይኮነን ብሓባር ኣብ ደገ ዝነብሩ ነይሮም ክመፁ ከለዉ ገዲፎሞ ምስ መፁ ከይድንጉ ምእንቲ ኣብ ውሽጢ 9 መዓልቲ ኣስሊጥና ከነምፆም ኢና ኣብ ደገ ከይድካስ ተው 1 ዓመት ውላድ እንተለውካ ወይ ከዓ 2 ዓመት ብሓባር ዝነበርካ ትኾንካ እዚ መልክዕ ስለዚ እንታይ ማለት እዩ ሽወደናዊ ኮንካ ኣብ ደገ እንዳነበርካ ሓዳር ጌርካ ወሊድካ ገለ ትነብር ተነርካ ንዓኻ እዩ ዝምልከት ማለት ነዚ ብዚ ዘሎ ሕጂ ፋሚሊ ምጥርና ብዝምልከት ግን ኣይምልከትን እዩ እሱኹም ቀደሙ ኢንተርቪው ክህልዎ ወይ ቆፀራ ክህልዎ ወይ ኣብ 2 ዓመት ስጋዕ ከባቢ 2 ዓመት ዝወስደሉ መስርሕ እሱኹም ቀደሙ ክህሉ እዚ ግን ሽወደናውያን ኮይኖም ኣብ ደገ ሓዳር ጌሮም ንዝመፁ ምዃና ኣስምሩላ ምክንያቱ ትደጋገም ስለ ዝቐነየት ሰባት ንኩሉ ናይ ፋሚሊ ምጥርናፍ ጥራሕ ይመስሎ ኣሎ እሞ ከምኣ ከም ዘይኮነት ክንሪኢ ኣለና እንዳበልኩ ናብቲ ካልኣይ ኣርእስትና ተስክረኩ ኣብቲ ካልኣይ ኣርእስትና ቀሪበ መፅእ ዘለኹ ከምዚ ትሪእዎ ዘለኹም ናይዚ ዓዲ ናይ ምርጫ ዘካይድ ኣካል እቲ ቫልሚንዴሄተን ዝበሃል ነቲ ንምርጫ ዝምልከት ነገራት ሓበሬታ ብዙሕ ኣብዚ የውፅእ እቲ ሓበሬታ ቀዳማይ ካላንደር መዓስ እቲ ምርጫ ዝካየድ ይነግረና እንታይ ከጋጥም ይቅድሚኡ ድሕሪኡ እንታይ ከጋጥም እዩ እቲ ክግበር ዘለዎ እንታይ እዩ ኣብ መጨረሻ ከዓ እቲ ምርጫ ሰፕተምበር ምዃኑ ኣብዚ ነለኩም ናይ 2026 ምርጫ ኣብ ሰፕተምበር 13 ክካየድ እዩ ስለዚ ኣብዚ ሰፕተምበር 13 ዝካየድ ንምስታፍ እንታይ ክትገብር ከም ዘለካ ብኸመይ ካ ክትሳተፍ ትኽእል እቲ ገባባት ኩሉ ኣብዚ ተገሊጹ ኣሎ ንሕና እውን ባዕልና ሓበሬታታት ክንእክበልኩም ኢና እቲ ዝበለፀ ግን ክትመርፅ ተኾንካ ንመን ትመርፅ እንታይ ይካየድኦም እንታይ ብልጭኦም እንታይ ኣወንታዊ ጎኖም ኣሉታዊ ጎኖም ነየናይ ዕላማ እዮም ደው ኢሎም እዚታት እትኻት ኣይዲዮሎጂ ዝኽተልዎ እንታይ እዩ ንዕኡ ርኢኻ ምእንቲ ብኡ ክትከይድካ ከቃልሉልካ ኢሎም እንታይ ኣዳልዮም ኣለው ወላ ንደቅና ንዓናን ክንመሃረሉ ዝግባእ ማተርያል ኣብ ዝረኣይዎ ኦትቢልዲንግ ሬድዮ ዝበሃል ኣብ ሽወደን ዘሎ ሓደ ብዛዕባ ሓፂር ብዛዕባ ዲሞክራሲ ኢሉ እዚ ንመን እዩ ንተምሃሮ ካብ 4ይ ክፍሊ ስጋዕ ሻድሻይ ዝተዳለወ ብትግርኛ ሳምሄለኩም እስካ ንዜግነት እውን ከጠቕመኩም እዩ እዚኣ ሓዝዋ እግረ መንገዶም ተኸታተል ዜግነት ፈተና ከጅመር ይበሃል ስለ ዘሎ ናይ ሳምሄለኩም እስካብ ሓደ ካብኡ እዚ ማለት እዩ ነዚ እንተሪኢኻዮ እዚ 8 ዓመት ዝበልኡ ዜጋታት ሽወደን መድመፂ ካርዲ ብፖስታ ንገጾም ይለኣኸሎም ብጫ ከም ኣብ ዞባን ንኡስ ዞባን ብመን ከም ሰምዖ ትብሉ ተስፋ ገበ ንመላእ ሃገር ግን እቲ ሊንክ ድሓን ዞባዊ ብዛዕባ ጥዕና ሕክምና ይውሰን ምክትታል እዩ ምክንያቱ ነዚ እንታይ ብዛዕባ ቤት መሽ ይብልዎ ናይቲ ምርጫታት ዓይነት እንትን ኣብ ምርጫ ብኸመይ ክትድልዋት ክኾኑ ንነት ወረቐት ብቋንቋ ትግርኛ ከምዚ ተዳልዩ ተሎ ብዙሕ ናይ ቋንቋ ትግርኛ ኣሎ ዝተዳለወ ማተርያል ኣብዚ ኦትቢልዲንግ ሬድዮ ኣዝዩ ንደቅኻ ምሸት ወላ ክድቅሱ ከለዉ እንዳሰምዕዎ ዝድቅሱ መብዛሕትኡ ናይ ሽወደን ቋንቋ መምሃሪ ናብ ትግርኛ ተተርጎመሉ ሕጂ ኣብዚኣ ከይደ እግረ መንገዲ ይስቕ ኢለ ከሪአኩም ትግርኛ እንተኢለሲ ናይ ትግርኛ ቋንቋ ኣዝዩ ብዙሕ መፅሓፍቲ ተዳለወሎ መፅሓፍቲ ጥራሕ ኣይኮነ የንብቡልካ ከማን ዝንበብ ማለት እዚ ጅዝ እንታይ ክድቅሱ ከለዉ ነቶም ቆልዑት ቋንቋ ክመሃሩ ከማን ባዕሎም መርኣዩ ሕጂ ክንድምንታይ መፅሓፍቲ ዘሎ ናይ በዓል ፒኖ ስሞ ሳጉር ሌስመት ትግርኛ ቢብዘን እዚኦም ኩሎም እዚኣቶምሲ ናይ ትግርኛ መምሃሪ ተተርጊሞም ዘለው እዮም ኣብኡ እንተተኻኢሉ ወል እዚ ረኣይዎ ፊልም እውን ክትሪኦሉ ትኽእል ረኣይዎ ፊልምታት እውን ዘለዎ እዩ ኒፊከም ፖስበርየ እዚስ ነቶም ቆልዑት እውን ክንደይ ቃላት ክመሃሩሉ ይኽእሉ ባዕልኹም ረኣይዎ እሞ ኣትሊስት ምስ ደቅኻ ግዜ ከተጥፍእ ደሊኻ ግን እንታይ ክገብሩ ከም ዝኽእሉ ተደይፈሊጥካ ረኣይዎ ከርእይዎ ድኽእሉ ፊልም
تيتا شديشتلو ليسنا كمزلو كنبب زكالكا واليا ديبلو ماتريالات አለው ስለዚህ ነትናይ ዲሞክራሲ ዝምልከት ነቲ ምርጫ ዝምልከት ብዙሕ ግዜ ሰብ የማረሪ ከምዚ ኮይኑ ዓዲ ከፍዩ ከምዚ ኮይኑ እንድሕር ዳ ምርጫ ኺድካ ዘይተሳቲፍካ እቲ ዝደልዮ ፖለቲካ ኣብታ ሃገር ክዕወት ናትካ ድምፂ ተደይብካ እንታይ ማለት እዩ ህላወኻ መብዛ ዓዲ እንዳማረርካ ከምዚ ኮይኖም ከምዚ ኮይኑ እንዳበልካ ካብ ምኻድ ነቲ ዘሎ ምርጫ ኣካል ኮንካ ኣየናይ ሰልፊ ትመርፅ ንዓኻ ይድምልከት ግን ምምራፅ ግን ነቲ ተዋሂቡካ ዘሎ መሰል ምትግባር ስለዝኾነ ፅቡቅ ብዓብዪ ሕሰቦ ኩሉ ትምርጫ ዝመረፅ ሰብ ከይመረፀ እንተዝውዕል ገገዙ እንተዝሓደርሲ ዲሞክራሲ እኮ ይሰርሕን የለን ማለት እኮ እዩ ዲሞክራሲ ስለዚ ነቲ ዝመፃናይ ሃገር እውን ኣገባቡን ኣነባብሩኡን ምእንቲ ከይንጥዮ ከሎም ብልክዕ ክንከይድ እቲ ዝግበር ክንገብር ይግባእ እንዳበልና ናይ ሎሚ ዓንቲ መደብ ኣብዚ ክንዛዝም ኢና ኣብ ቀፃሊ ብተመሳሳሊ ትሕዝቶ ስጋዕ ንራኸብ ሰላም ቅድሚያ